ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ንቀዳማይ ሚኒስተር ኢትዮጵያ ዝነቐፈ ሚኒስተር ነበር ኣብ ትሕቲ ቀይዲ ምእታዉ፣ ኣብ ክልል ኣምሓራ ሕጂ እውን ኲናት ምቕጻሉ ምግላጹ፣ ኣብ ኣዲስ ኣበባ ኣብ ልዕሊ ኤርትራውያን ዝግበር ዘሎ ግፋን፣ ሩስያ ንኤርትራ እትርከበን ሽዱሽተ ሃገራት ክትህቦ ዝኾነት እኽሊ ብዝምልከት ወጺኡ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓደ ካብ ቀንዲ ደገፍቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝነበረ ሚኒስተር ታየ ደንደኣ ካብ መዝነቱ ድሕሪ ምስንባቱ፣ ሕጂ ድማ ብኣባላት ጸጥታ መንግስቲ ፈደራል ኣብ ትሕቲ ቀይዲ ኣትዩ ምህላዉ ተገሊጹ። ዴኤታ ሚኒስተር ሰላም ኮይኑ ክሰርሕ ዝጸንሐ፣ ኣብ ዝሓለፈ ዓመታት ሓደ ካብቶም ቀንዲ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝቐርብዎ እዮም ዝበሃሉ ሚኒስተራት ዝነበረ ታየ ደንደኣ፣ ኣብ ክልላት ኣምሓራን ኦሮምያን ዝካየድ ዘሎ ደማዊ ኲናት ደው ክብል ንምሕታት ኣብ ኣዲስ ኣበባ ክካየድ ተሓሲቡ ዝነበረ ሰላማዊ ሰልፊ ምኽልካሉ ድሕሪ ዘቕረቦ ተቓውሞ እዩ ካብ ስልጣኑ ተኣልዩ ድሕሪ ምጽናሕ፣ ሕጂ ድማ ኣብ ትሕቲ ቀይዲ ኣትዩ ከም ዘሎ ዕላዊ ዝኾነ። እቲ ሚኒስተር ነበር ዝሓለፈ ሶኒ ኣብ ናይ ፌስቡክ ሕሳቡ ዘርጊሕዎ ኣብ ዝነበረ ጽሑፍ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ካብ ስርሑ ከም ዘሰናበቶ ዝገልጽ መልእኽቲ ከም ዝበጽሖ ሓቢሩ ዝነበረ ኮይኑ፣ ሕጂ ድማ ብወገን ማዕከናት ዜና ኢትዮጵያ ይዝርጋሕ ኣብ ዘሎ ዜና፣ ኣባላት ጸጥታ ፈደራል ኣብ ትሕቲ ቀይዲ የእትዮሞ እዮም ዝርከቡ። ታየ ደንደኣ ካብ ስልጣኑ ክወርድ እንከሎ፣ ካብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሚኒስተር ዴኤታ ሚኒስትር ሰላም ብምዃን ንዘበርከትካዮ ኣስተዋጽኦ እናመስገንኩ፣ ካብ 1 ታሕሳስ ጀሚሩ ካብ ሓላፍነት ከም ዝወረድካ ኣፍልጠካ ኣለኹ እዩ ዝብል። እዚ ሚኒስተር ነበር ፍሉጥ ፖለቲከኛ፣ ቅድሚ እዚ ኣብ ትሕቲ ቀይዲ ምእታዉ፣ ነቲ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ካብ ስልጣኑ ናይ ምውራድ ዝተወስደሉ ስጉምቲ ኣመልኪቱ ሂብዎ ኣብ ዝነበረ ግብረ መልሲ፣ ዝተዛረብካዮን ዝጸሓፍካዮን ናይ መደመር ሓሳብ ኣሚነ ተኸቲለካ። ሕጂ ግን ኣብ ዝተዛረብካዮ ዘይትጸንዕ ጥራይ ዘይኮነ፣ ብደም ሰብ እትጻወት ኣረሜን ምዃንካ ተረዲኤ ኣለኹ ክብል እዩ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ነቒፉ ዝነበረ። ንሱ ኣብቲ ናይ ተቓውሞ ጽሑፉ ቀጺሉ፣ ሓቂ መሲሉኒ ብስም ህልውና ሃገር ተካይዶ ንዝነበርካን ኢትዮጵያውያን ካብ ምቕታል ሓሊፉ ነታ ሃገር ዘዳቕቓን ኮንቱ ኲናት የዳምቐልካ ኣብ ዝነበርኩሉ እዋን ትምጉሰኒ ኔርካ። ሕጂ ግን ናይ ኣሕዋት ምቅትታል ደው ንኽብል ኣብ ጎኒ ሰላም ብምውጋነይ ካብ ስልጣነይ ኣሊኻኒ። ንወንበርን መኪናን ተገዚኤ ንኦሮሞ ብኦሮሞ ንምጥፋእ፣ ኦሮሞ ምስ ኣሕዋቱ ንምጽላእ እትጻወቶ ጠላዕ እናረኣኹ ሱቕ ብዘይምባለይ ሕጉስ እየ። ንዝነበረና ሓጺር ጻንሒት ድማ የመስግን ክብል እዩ ግብረ መልሲ ሂቡ ዝነበረ። ሎሚ ኸኣ እቲ ካብ መዝነቱ ዝወረደ ሓደ ካብ ቀንዲ ቀረብቲ ኣብይ ኣሕመድ ዝነበረ ሚኒስተር ብኣባላት ጸጥታ መንግስቲ ፈደራል ኣብ ትሕቲ ቀይዲ ክኣቱ እንከሎ፣ ብወገን ነቲ ስጉምቲ ዝወሰደት ናይ መንግስቲ ፈደራል ናይ ሓይሊ ዕማም ኣብ ዝወጸ መግለጺ ድማ፣ ነቲ ሚኒስተር ነበር ምስ ግብረ ሽበራውያን ኣካላት ምጭዋይ ዝርከቦ ርክብ ጸኒሕዎ ክብሉ እዮም ከሲሶሞ ዘለዉ። ኣብ ገዝኡ ኣብ ዝተገብረ ተፍትሽ ድማ ኤሌክትሮኒካዊ መሳርሒታት፣ ብረት፣ ከምኡ ድማ ኣርማ ናይቶም መንግስቲ ሸነ ኢሉ ዝጽውዖም ሰራዊት ሓርነት ኦሮሞ፣ ከምኡ እውን ምስ ጸረ ሰላም ምትሕሓዝ ናይ ዘለዎም ንጥፈታት ኣይዲ ካርዲ ምጽንሑ እውን ከሲሶም ኣለዉ። ብጀካ እዚ እውን እዚ ሚኒስተር ኣብ ትሕቲ ቀይዲ ኣብ ዝኣተወሉ እዋን ኣብ ገዝኡ ምስ ሰራዊት ሓርነት ኦሮሞ ርክብ ኣለካ ዝተባህለ ካልእ ውልቀ ሰብ እውን ኣብ ትሕቲ ቀይዲ ከም ዝኣተወ እዩ ተገሊጹ። ታየ ደንደኣ ብጀካ እቲ ከም ሚኒስተር ዝነበሮ መዝነት ኣብ ሰልፊ ብልጽግና እውን ኣባል ማእከላይ ኮሚተ ከም ዝነበረ ይፍለጥ። ኣብ ክልል ኣምሓራ ዞባ ሰሜን ሽዋ ከተማ ኣጣየ ካብ ንግሆ ሰንበት ጀሚሩ ኣብ መንጎ ሰራዊት ምክልኻልን ዕጡቓትን ብዝተፈጥረ ተኹሲ ህይወት ሰባት ከም ዝጠፍአ ነበርቲ ገሊጾም። ኣርባዕተ ነበርቲ እታ ከተማ ንማዕከን ዜና ቢቢሲ ኣብ ዝሃብዎ ቃል፣ ብሰንበት ሓይልታት ፈደራል ምስ ዕጡቓት ፋኖን መንግስቲ ሸነ እናበለ ዘጽውዖም ሰራዊት ሓርነት ኦሮሞን ውግእ ከም ዝነበረ እዮም ገሊጾም። ሓደ ሽሙ ክግለጽ ዘይደለየ ነባሪ ከተማ ኣጣየ፣ እቲ ተኹሲ ሰንበት ንግሆ ከም ዝጀመረን ክሳብ ትማሊ ፍርቂ መዓልቲ ከም ዝቐጸለን ገሊጹ። እቲ ነባሪ ወሲኹ፣ ኣብቲ ኣብ መንጎ ሓይልታት ጸጥታን ዕጡቓትን ካብ ዝካየድ ዝነበረ ውግእ ንኸምልጡ ዝሃድሙ ዝነበሩ ሰባት ብጥይት ከም ዝተወቕዑ እውን ሓቢሩ ኣሎ። እቶም ብዝሖም ኣርባዕተ ምዃኖም ዝተገልጹ ግዳያት ዝኾኑ ነበርቲ፣ ካብ ከተማ ኣጣየ ይምልዎ ናብ ዝተባህለት ናይ ገጠር ቀበሌ ብሰለስተ እግሪ መኪና ወይ ባጃጅ ይሃድሙ ከም ዝነበሩ እውን ወሲኹ ሓቢሩ። ንቢቢሲ ቃሎም ዝሃቡ ካልኦት ክልተ ነበርቲ እታ ከተማ፣ በቲ ተኹሲ ሰባት ከም ዝሞቱ ብምርግጋጽ፣ ብዝሒ ዝሞቱ ሰባት ብዝምልከት ግን ዝተፈልየ ኣሃዝ ጠቒሶም እዮም። ሽሙ ክግለጽ ዘይደለየ ካልእ ናይ ዓይኒ ምስክር፣ ክልተ ሽማግለ ደቂ ኣንስትዮ ተሳፈርቲ ባጃጅ ከም ዝተቐትላ ገሊጹ። ሳልሳይ ነባሪ እታ ከተማ ድማ ቁጽሮም ክንድዚ እዩ ምባል ኣይከኣልን። ኣብታ ከተማ እቲ ተኹሲ ደው ስለ ዘይበለ፣ ብዝሒ ዝሞቱ ሰባት ንምፍላጥ ኣጸጋሚ እዩ ኢሉ። ኣብ ኣጣየ ህይወት ሰብ ዝበልዐ ውግእ ክካየድ እዚ ናይ ሰንበት ንመጀመርታ ግዜ ኣይኮነን። ንነበርቲ እታ ከተማ ድምጺ ጠያይት ምስማዕ ልሙድ ከም ዝኾነ ይዛረቡ። ካልእ ሽሙ ከይግለጽ ዝሓተተ ነባሪ እታ ከተማ፣ እቲ ተኹሲ ካብ ሰንበት ንግሆ እዩ ጀሚሩ። ኣብ መንጎ ፋኖን ሰራዊት ምክልኻልን እዩ ነይሩ። እቲ መበገሲ ድማ ሰራዊት ምክልኻል ናብ ገጠር ከይዶም ብኸቢድ ኣጽዋር ኣጽዋር ከጥቅዕዎም ስለ ዝጀመሩ እዮም ኢሉ። ድሕሪኡ እቶም ናብ ገጠር ወፊሮም ዝነበሩ ሰራዊት መንግስቲ ናብታ ከተማ ተመሊሶም ክብል ኣብሪሁ። ምልውዋጥ ተኹሲ ምስ ተጀመረ ካብ ከተማ ኣጣየ ወፂኡ ናብ ማጃተ ዝሃደመ ነባሪ ድማ ሰራዊት ምክልኻል ለይቲ ካብቲ ይመልዎ ዝበሃል ከባቢ ተበጊሱ ናብ ከተማ ምስ ኣተወ ባጃጅ ሒዘ ናብ ከተማ መጀተ ከይደ ይብል። ኣብ ዝሓለፉ 2 ክሳብ 3 ዓመታት ሞትን ምዝንባልን ነበርቲ ብተደጋጋሚ ካብ ዝረኣየሎም ከባቢታት ከተማ ኣጣየ ሓንቲ እያ። ኣብ ክልል ኣምሓራ ዞባ ሰሜን ሸዋ እትርከብ ኣጣየ ምስ ዞባ ብሄረ ኦሮሞ ትተሓሓዝ እያ። መንግስቲ ነቲ ኣብታ ከተማ ብተደጋጋሚ ዝረአ ዘሎ ዘይምርግጋእ ንዕጡቕ ጉጅለ ሰራዊት ሓርነት ኦሮሞ ተሓታቲ እዩ ዝገብር። ኣብ ኣዲስ ኣበባ ኣብ ልዕሊ ኤርትራውያን ዘተኮረ ግፋ ንሳልሳይ ሰሙኑ ቀጺሉ ምህላው ተገሊጹ። ሓይልታት ጸጥታ ኢትዮጵያ ኣብ ልዕሊ ኤርትራውያን ዝጀመርዎ ግፋ ንሳልሳይ ሰሙኑ ይቕጽል ከም ዘሎ ምንጭታት ካብታ ከተማ ሓቢሮም። እቲ ዝካየድ ዘሎ ግፋ ዝጽዕቐሉን ዝፈኽሰሉን መዓልታት ኣሎ ዝበሉ እቶም ምንጭታት፣ ብፍላይ ዝሓለፈ ዓርብን ቀዳምን ካብ ካልእ እዋናት ዝበኣሰ ምንባሩ ገሊጾም ኣለዉ። ነዚ ሓበሬታ ዝሃቡ ናይ ዓይኒ መሰኻኽር ድማ፣ ገለ ካብ ሓይልታት ጸጥታ ኢትዮጵያ ንዝሓዝዎም ኤርትራውያን እንዳ ኣፈራርሑ ክወስድዎም ከም ዝረኣዩ እዮም ገሊጾም። ኣብቲ ዝካየድ ዘሎ ግፋ ሕጋዊ ናይ ስደተኛታት መንበሪ ፍቓድ ዘለዎም ኤርትራውያን ከይተረፉ ጉዳይኩም ክሳብ ዝጻረ ተባሂሉ ተኣሲሮም ከም ዘለዉ ተሓቢሩ። ካብቶም ተገፊፎም ተኣሲሮም ዘለዉ ኤርትራውያን ናብ ሳልሰይቲ ሃገር ንምስግጋር መስርሕ ወረቓቕቶም ወዲኦም ናይ ነፋሪት ጉዕዞ ክጽበዩ ዝጸንሑ እውን ከም ዘለዎም ይግለጽ። ዕላማ እቲ ንኤርትራውያን ስደተኛታት ጥራይ ኣተኲሩ ዝካየድ ዘሎ ግፋ ንጹር ኣይኮነን። ይኹን እምበር ብዘይሕጋዊ መንገዲ ናብታ ሃገር ዝኣትዉን ኣብ ዘይሕጋዊ ንጥፈታት ዝተዋፈሩን ኤርትራውያን ንምህዳን ዝብል ዘይተረጋገጸ ወረ ይንዛሕ ዘሎ ኮይኑ፣ እዚ ድማ ነቲ ዘሎ ኩነታት የጋድዶ ምህላው እዩ ዝግለጽ። ኣብ ኢትዮጵያ ኣብ ሰፊሕ ከባቢታት ክልል ኣምሓራ ኣብ መንጎ መንግስትን ዕጡቓት ምልሻ ፋኖን ዝቕጽል ዘሎ ግጭት፣ ኣብ ኣዲስ ኣበባ ኣንጻር ቀዳማይ ሚኒስትር ኣብይ ኣሕመድ ዝቐንዐ ናይ ተቓውሞ ሰልፍታት ከይለዓል ተሰጊኡ ምህላው ይፍለጥ። ኣብ ኢትዮጵያ ዘሎ ጸጥታዊ ኩነታት ካብ ግዜ ናብ ግዜ ኣሰካፊ እናኾነ ይመጽእ ብምህላው፣ ኣብ ኢትዮጵያ ዕቑባ ሓቲቶም ክነብሩ ዝጸንሑ ይኹኑ ናብታ ሃገር ዝሰግሩ ሓደሽቲ ስደተኛታት ኤርትራ ብመንገዲ ኬንያ ናብ ኡጋንዳ ይሰግሩን ንምስጋር ይፍትኑን ምህላዎም ኣብ ዝሓለፈ ዜናታት ተገሊጹ ነይሩ እዩ። ሚኒስተር ሕርሻ ሩስያ ዲሚትሪ ፓትሩሼቭ፣ ሃገሩ ሩስያ ከም ኣካል እቲ ንገለ ሃገራት ኣፍሪቃ ኣብ ውሕስነት መግቢ ንምሕጋዝ እትገብሮ ዘላ ጻዕርታት፣ ንኤርትራ እትርከበን ሽዱሽተ ሃገራት ክሳብ እዚ ክልተ ሰሙን ተሪፍዎ ዘሎ መወዳእታ ናይዚ ዓመት 200,000 ሜትሪክ ቶን እኽሊ ክሰዱ ምዃኖም ገሊጹ። ንሱ ኣብ ዝሃቦ መግለጺ፣ ቀዳመይቲ ካብዚ እኽሊ ግድኣ ዝበጽሓ ሃገር ሶማል ከም ዝኾነት፣ ብዕለት 30 ሕዳር ከኣ እቲ ንዓኣ ዝተመደበ እኽሊ ናብ ወደባታ ከም ዝኣተወ እውን ገሊጹ ኣሎ። ብጀካ ኤርትራ፣ ነዚ 200,000 ሜትሪክ ቶን ዝበጽሕ እኽሊ ካብ ሩስያ ብመልክዕ ሓገዝ ዝቕበላ ሃገራት ዚምባብወ፣ ቡርኪና ፋሶ፣ ማሊ፣ ማእከላይ ሪፓብሊክ ኣፍሪቃን ይርከበን። እዚ ከምዚ ኢሉ እንከሎ ድማ፣ ሩስያ ብጀካ እኽሊ ኣብ ምዕባይ ምህርቲ ሓረስቶት ልዑል ኣበርክቶ ዘለዎ መዓድናዊ ድኹዒ ናብ ሃገራት ኣፍሪቃ ትሰድድ ምህላዋ እውን ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።